ዕዙዝ ሰላምታና ተቐበሉ። ፈነወ ኤር ቲቪ ኣብ ምክትታል ትርከቡ ዝኸበርኩም ተዓዘብትና ከመይ ትውዕሉ? ሎሚ ሓሙስ 20 ሰነ ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ንስኻትኩም ዝጸንሕ ሚካኤል ሓድጉ። ፈለማ ግን ብቀንዲ ነጥብታቱ እፍልም። 20 ሰነ መዓልቲ ሰማእታት ኤርትራ ኣብ ውሽጢ ሃገርን ወጻእን ብልዑል ሓበን ተዘኪራ። ስለ ህዝብን ሃገርን ዝተበጀዉ ሰማእታት ኤርትራ ጸሎተ ፍትሓትን ዱዓን ተኻይዱ። መዓልቲ ሰማእታት ብደረጃ ዞባ ደቡብ 20 ሰነ መዓልቲ ሓበን ብዝብል ቴማ ተዘኪራ። ኣብ ዜናታት ወጻኢ፣ ፕረዚደንት ሰሪል ራማፎሳ ንካልኣይ እብረ ንሪፓብሊክ ደቡብ ኣፍሪቃ ክመርሕ ቃለ መሓላ ፈጺሙ። ኣብ ጫድ ኣብ መኽዘን ኣጽዋር ብዘጋጠመ ሓደጋ ባርዕን ነትጉን ሰብኣውን ንዋታውን ክሳራታት ወሪዱ። ኣሜሪካ 360 ሚልዮን ዶላር ዝግመት ወተሃደራዊ ኣጽዋርን ቴክኖሎጂን ንደሴት ታይዋን ክትሸጠላ ወሲና። ዝርዝር ዜና። 20 ሰነ መዓልቲ ሰማእታት ኤርትራ ብመካነ መቓብር ሓርበኛታት ዕምበባ ብምንባር፣ ሽምዓን ጥዋፍን ብምብራህን ስነ ጥበባዊ መሰናዶታት ብምቕራብን ብልዑል ሓበን ተዘኪራ። ወኪል ኤሪና ዮናታን ዕብዮ መልክዕ ጸብጻብ ዘዳሎ ትሕዝቶ ሻም ተወልደ ከቕርቦ እዩ። ኣብ ከተማ ኣስመራ ሎሚ ካብ ሰዓት 7 ንግሆ ካብ ጎደና ሰማእታት ድሕሪ ዝተገብረ ናይ እግሪ ጉዕዞ ኣብ መካነ መቓብር ሓርበኛታት ኣስመራ ኣብ ዝተኻየደ ወግዓዊ ስነ ስርዓት፣ ፕረዚደንት ኢሳያስ ኣፈወርቂ ንኽብሪ ናይቶም በጃ ሃገርን ህዝብን ዝሓለፉ ጀጋኑ ሰማእታት ኣኽሊል ዕምባባ ኣንቢሩ። ብድሕሪ እዚ ላዕለዎት ሰበ ስልጣን መንግስትን ግንባርን፣ ኣዘዝቲ ሰራዊት፣ መራሕቲ ሃይማኖት፣ ኣብ ኤርትራ ዝመደበሮም ዲፕሎማሰኛታትን ኣሽሓት ነበርቲ ኣስመራን ኣብ ዝተረኽብሉ መደብ፣ ንትርጉም መስዋእትነትን ዝኽሪ 20 ሰነን ዘንጸባርቕ ስነ ጥበባዊ መሰናድኦታት ቀሪቡ። ትማሊ 19 ሰነ ምሸት ድማ፣ ህዝቢ ኤርትራ ኣብ ውሽጥን ወጻእን ሽምዓን ጥዋፍን ብምውላዕ፣ ንሰማእታቱ ብልዑል ክብርን ሓበንን ዘኪሩ። ኣብ ከተማ ኣስመራ ብባንድ ምረሻ ዝተመርሐ ዓሰርተታት ኣሽሓት ህዝቢ ዝተሳተፎ ሰልፊ ሽምዓ፣ ካብ ጎደና ሰማእታት ብጎደና ሓርነት ኣቢሉ ክሳብ ሜዳ ባሕቲ መስከረም ድሕሪ ምጉዓዝ፣ ንርዝነት እታ ዕለትን ሕድሪ ሰማእታትን ዝተዳለወን ብቐጥታ ዝተፈነወን ባህላዊ መሰናድኦ ቀሪቡ። ኣመሓዳሪ ዞባ ማእከል ኣቶ ፍስሃየ ሃይለ ኣብ ዘስምዖ ቃል፣ ሕድሪ ሰማእታት ዝተሰከመ ወለዶ ንህዝብን ሃገርን ኣቕሲኑ ከም ዘሎ ብምጥቃስ፣ ህዝብና ምሉእ ራህዋን ቅሳነትን ክረክብ፣ ሕጂ እውን ሕድሪ ሰማእታትና ብግብሪ ክንፍጽምን ከነኽብርን ዳግማይ መብጽዓና ንሕድስ ኢሉ። ኣብ ኩለን ዞባታት ሃገርና እውን እታ ዕለት ኣብ መካነ መቓብር ሓርበኛታት ዕምበባ ብምንባር፣ ሽምዓን ጥዋፍን ብምብራህን ስነ ጥበባዊ መሰናድኦታት ብምቕራብን ብልዑል ሓበን ተዘኪራ። በዚ ኣጋጣሚ ሎሚ ልክዕ ሰዓት 1 ድሕሪ ቀትሪ ምስ ኮነ፣ እቲ ልሙድ ብኤሪ ቲቪን ድምጺ ሓፋሽ ኤርትራን ብቐጥታ ዝምራሕ፣ ኣብ ውሽጢ ሃገርን ወጻእን ዝነብሩ ዜጋታት ኣኣብ ዘለውዎ ዝሳተፍዎን ብሕልና ምስ ሰማእታቶም ዝራኸብሉን ሓባራዊ ናይ 1 ደቂቕ ናይ ዝኽረ ሰማእታት መደብ ክካየድ እዩ። ናብ ካልእ ዜና ምስ ንሰግር፣ ስለ ህዝብን ሃገርን ህይወቶም በጃ ንዝወፈዩ ሰማእታት ኤርትራ ትማሊ 19 ሰነ ኣብ ከተማ ኣስመራ ቤተ ክርስቲያን ደብረ ሳህለ ቅዱስ ሚካኤል ጸሎተ ፍትሓት፣ ኣብ መስጊድ ኣልኹላፋ ኣራሺዲን ድማ ደርስን ዱዓን ተኻይዱ። ጋዜጠኛ ያሲን ሳልሕ መልክዕ ጸብጻብ ኣዳልዩ ኣሎ፣ ይስዕብ። ኣብ ሰዓታት ንግሆ ኣብ ቤተ ክርስቲያን ደብረ ሳህለ ቅዱስ ሚካኤል ጸጸራት ኣብ ዝተኻየደ ስነ ስርዓት፣ ብፁዕ ኣቡነ ጴጥሮስ ዓቃቤ መንበር ኦርቶዶክስ ተዋህዶ ቤተ ክርስቲያን ኤርትራን ኣቡነ ሉቃስ ዋና ጸሓፊ ቅዱስ ሲኖዶስን ዝርከብዎም ብፁዓን ኣቦታት ሊቃነ ጳጳሳት፣ ሊቃውንቲ፣ ውሉደ ክህነት፣ ከምኡውን ካብ ኩለን ኣድባራት ዝተመደቡ ለባስያን ጸሎት ኣዕሪጎም። ኣብቲ መራሕቲ ሃይማኖት ወንጌላዊት ሉተራዊት ቤተ ክርስቲያን ኤርትራን ካቶሊካዊት ቤተ ክርስቲያን ኤርትራን እውን ዝተሳተፎ መደብ፣ ብፁዕ ሊቀ ጳጳስ ኣቡነ ጴጥሮስ ቡራኬ ሂቦም። ኣብ መንበረ ፓትርያርክ ሓላፊ ስብከት ወንጌል መርጌታ ስምዖን በየነ ኣብ ዝሃብዎ ኣስተምህሮ፣ ነስተማቕሮ ዘለና ህይወትን ሰላምን ካብ ሰማእታትና ዝረኸብናዮ ክቡር ህያብ ከም ዝኾነ፣ ነዚ ብዝግባእ ክንዕቅብ ድማ ሕድሪ ከም ዘለና ብምጥቃስ፣ ከምቲ ንሳቶም ብሓድነትን ፍቕርን ህይወቶም ዘወፈዩልና፣ ንሕና እውን ብኸምኡ ክንመላለስ ይግባእ ኢሎም። እቲ መደብ ብምህልላ ተዛዚሙ። እዚ ከምዚ ኢሉ እንከሎ፣ ካብ ሰዓት 4:30 ድሕሪ ቀትሪ ኣብ መስጊድ ኣልኹላፋ ኣልራሽዲን ኣብ ዝተኻየደ መደብ፣ ብሙፍቲ ኤርትራ ሸኽ ሳልም ኢብራሂም ኣልሙኽታር ዝተመርሐ ሰላትን ዱዓን ተኻይዱ። ሸኽ ሳልም ኣብ ዘስምዕዎ ቃል፣ ኤርትራዊት ማህጸን ዘፍረየቶም ጀጋኑ ሰማእታት ብዘይ ሃገር ክብረት ከም ዘየለ ተረዲኦም፣ ማሙቕ ቤቶም፣ ደቆም፣ ወለዶምን ኣፍቀርቶምን ከምኡውን ትምህርቶምን ካልእ ዋኒኖምን ሓዲጎም፣ ስለ ህዝብን ሃገርን ክብርቲ ህይወቶም ዝበጀዉ ምዃኖም ብምጥቃስ፣ እዞም መንገዲ ጉዕዞና ዘብርሁልናን ናጽነትና ህያው ዝገበሩን ዘውሓሱን ምዑታት መጻኢ ወለዶታት ዘውሓሱ ምዃኖም ገሊጾም። ሸኽ ሳልም ኣብ መወዳእታ፣ ነፍሲ ወከፍ ዜጋ ንስድራ ቤት ሰማእታት ክናብን ብዓይነትን ገንዘብን ክሕግዝን እቲ ዝተሓተ ግቡኡ ከም ዝኾነ ሓቢሮም። መዓልቲ ሰማእታት ኤርትራ ብደረጃ ዞባ ደቡብ 20 ሰነ መዓልቲ ሓበን ብዝብል ቴማ ኣብ ሓወልቲ ሰማእታት መንደፈራ ብኽብ ዝበለ ስነ ስርዓት ተዘኪራ። ብ19 ሰነ ኣብ ሰዓታት ምሸት በሽሓት ዝቑጸር ህዝብን ኣባላት ሓይልታት ምክልኻልን ብዝተሳተፎ ሰልፊ ሽምዓ ዝጀመረ መደብ ብምውላዕ ሽግ ሰማእቲ፣ ምንባር ኣኽሊል ዕምበባ ኣብ ሓወልቲ ሰማእታት ከምኡ እውን ስነ ጥበባዊ መሰናድኦ ቀጺሉ ኣምስዩ። ኣመሓዳሪ ንኡስ ዞባ መንደፈራ ኣቶ ህዝቅያስ ውህበት ኣብ ዘስምዖ ቃል፣ ስለ ናጽነትን ልኡላውነትን ዝተሰውኡ ጀጋኑ ሰማእታት ዝገደፉልና ሕድሪ ብግብሪ ብምትርጓም ክንድብሶም ኣዘኻኺሩ። ብኻልእ ወገን፣ ብ18 ሰነ ብምውሃድ ክፍሊ ባህልን ስፖርትን ሃማመተ ዞባ ደቡብን ዝተወደበ መደብ ዝኽሪ ዜማ ኣብ መንደፈራ ኣዳራሽ ጉዶ ሕምባሻ ቀሪቡ። ኣብቲ ብምውላዕ ሽምዓ ዝተሰነየ መደብ ብመንእሰያት ዝፈረየ ባህላውን ስነ ጥበባውን ትሕዝቶታት ቀሪቡ። ምስዚ ብዝተኣሳሰር 20 ሰነ ኣብ 12 ንኡስ ዞባታት ደቡብ ብሰልፊ ሽምዓን ካልእ መደባትን ከም ተዘከረት ወኪላት ኤሪና ሓቢሮም። ኣብ ዞባ ማእከል ንኡስ ዞባ ጋላ ነፍሒ ኣብ ዝርከብ መካነ መቓብር ሰማእታት ላምዛ ሰሓርቲ ንርዝነት 20 ሰነን ስለ ናጽነትን ልኡላውነትን ዝተኸፍለ ዋጋን ዘንጸባርቕ ዝኽሪ ሓበን ተኻይዱ። ኣብቲ ብ19 ሰነ ዝተኻየደ ሰበ ስልጣን መንግስትን ግንባርን ከምኡ እውን ነበርቲ ከባቢ ዓድታት ዝተረኽብሉ መደብ፣ ኣመሓዳሪ ከባቢ ዓዲ ሓወሻ ኣቶ ገብረህይወት እስቲፋኖስ፣ ናይ ሎም ዓመት ዝኽሪ 20 ሰነ ኣብቲ ኣብ 1977 1978 መስተንክራዊ ጅግንነት ዝተፈጸመሉ ግንባር ላምዛ ሰሓርቲ ምክያዱ፣ ታሪኽ ናብ ሓደስቲ ወለዶታት ንምትሕልላፍ ደራኺ ተራ ከም ዘለዎ ገሊጹ። ኣመሓዳሪ ምምሕዳር ንኡስ ዞባ ጋላ ነፍሒ ኣቶ መሓሪ ዮሃንስ ብግዲኡ፣ ሰማእታትና ረብሓ ህዝብን ሃገርን ብምቕዳም ክቡር ዋጋ ከፊሎም ዘረከቡና ናጽነት ከም ብሌን ዓይንና ክንሕልዋን ብልምዓት ክንድርዓን ሕድሪ ከም ዘለና ገሊጹ። ኣብቲ ዕለት ብሰብ ውዕሎ መግለጺ ክወሃብ ከሎ፣ ዕድመ ዝተገብረሎም ገዳይምን መንእሰያትን ስነ ጥበባውያን ድማ ንትርጉም 20 ሰነ ዝውክል መሰናድኦታት ኣቕሪቦም። እዚ ከምዚ ኢሉ እንከሎ፣ ብመኮነን ጎስጓስን ሓበሬታን ሚኒስትሪ ምክልኻል ዝተወደበ ስእልታት ናይቶም ኣብ ምምጻእ ናጽነትን ምኽባር ልኡላውነትን በጃ ዝሓለፉ ስፖርተኛታት ዝውክል ስእላዊ ምርኢት ካብ 17 ክሳብ 20 ሰነ ኣብ ቀጽሪ ህንጻ ምምሕዳር ዞባ ማእከል ቀሪቡ። ኣብ ባጽዕ ዝነጥፉ ሰራሕተኛታት ትካላት መንግስቲ ብምኽንያት 20 ሰነ ንስድራ ስውኣት ገንዘባዊ ደገፍ ገይሮም። እቲ ብሰራሕተኛታት ምምሕዳር ከተማ ባጽዕ፣ ጨንፈር ቱሪዝም፣ ኢሚግሬሽንን ዜግነትን፣ ጉምሩክ፣ ፋብሪካ ቱቦ ፕላስቲክን ኤሪቴልን ዝተዋጸ 90,000 ናቕፋ ን15 ስድራ ስውኣት እዩ ተመቓሪሑ። ኣመሓዳሪ ከተማ ባጽዕ ኣቶ ሃይለ ኣስፍሃ ኣብ ዘስምዖ ቃል፣ ስድራ ስውኣት ንምድጋፍ ዝተወስደ ተበግሶ ኣካል ናይቲ ንምእላየን በብእዋነን ዝካየድ ጻዕሪ ከም ዝኾነ ብምግላጽ፣ ተሳትፎ ናይ ነፍሲ ወከፍ ዜጋ ክዓዝዝ ኣዘኻኺሩ። ብዘይካዚ፣ ሰራሕተኛታት ምምሕዳር ዞባ ሰሜናዊ ቀይሕ ባሕሪ፣ ኣህጉራዊ መዓርፎ ነፈርቲ ባጽዕ፣ ከምኡ እውን ሰራሕተኛታት ምምሕዳር ሓውሲ ከተማ ጋሕቴላይ ዘዋጽእዎ 66,000 ናቕፋ፣ ኣብ ምምሕዳር ከባቢ ጋሕቴላይ ንዝነብራ 11 ስድራ ስውኣት ተኸፋፊሉ። እዚ ከምዚ ኢሉ እንከሎ፣ ብጨንፈር ሚኒስትሪ ጥዕና ዞባ ማእከል ኣብ ኣዳራሽ ሆስፒታል ቤት ምኻ ኣብ ዝተኻየደ ብስነ ጥበባዊ ምርኢት ዝተሰነየ ናይ ዝኽሪ መደብ፣ ንኣስታት 60 ስድራ ስውኣት ገንዘባዊ ሓገዝ ተገይሩ። ብኻልእ ወገን፣ ኣብ ከተማ ሰንዓፈ ብ17 ሰነ ኣብ መቓብር ሓርበኛታት ማእቶታዊ ስራሕ ተኻይዱ እዩ። እቲ መደብ ብቐንዱ ኣብ ምኹዓት ጎዳጉዲ፣ ምኹስኳስ ኣግራብ፣ ምስታይ ማይ ከምኡ እውን ጽሬቱ ዘተኮረ ምንባሩ ወኪል ኤሪና ሓቢሩ። ብተመሳሳሊ ኣብ ከተማ ከረን ኣብ ዝተፈላለያ ጨናፍር ሚኒስትሪታትን ምምሕዳራትን መደባት ዝኽሪ ሓበን ተሰላሲሉ። እቲ መደባት ንዝተሓልፈ ገድላዊ ህይወት ዘንጸባርቕ ስእላዊ ምርኢት፣ ስነ ጥበባዊ ፍርያትን መደብ ዋርሳን ዘጠቓልል እዩ ነይሩ። ኣብ ንኡስ ዞባታት ሎጎ ዓንሰባን ደቀምሓረን ብምኽንያት 20 ሰነ ብህዝቢ፣ ተማሃሮን ሰራሕተኛታት ትካላት መንግስትን ማእቶታዊ ንጥፈታትን መደባት ገንዘባዊ ሓገዝን ተሰላሲሎም። ብመሰረት ዝበጽሓና ሓበሬታ፣ ኣብ ንኡስ ዞባ ሎጎ ዓንሰባ ህዝቢ፣ ሰራሕተኛታት ትካላት መንግስትን ግንባርን ከምኡ እውን ሃገራውያን ማሕበራትን ኣባላት ህዝባዊ ሰራዊትን ፖሊስን ብ18 ሰነ ኣብ መካነ መቓብር ሓርበኛታት መቐርካ ማእቶታዊ ንጥፈታትን ወፈራ ጽሬትን ኣካይዶም። እቲ ማእቶታዊ ስራሕ ምኹስኳስን ምጽንጻልን ኣግራብ፣ ምጽጋን መናድቕ ከምኡ እውን ምኹዓት ንፈልስታት ዘገልግል ጎዳጉዲ ዘጠቓለለ እዩ ነይሩ። ተመሳሳሊ ንጥፈታት ኣብ 13 ምምሕዳራት ከባቢ ከም ተሰላሰለ ኣካያዲ ስራሕ ንኡስ ዞባ ሎጎ ዓንሰባ ኣቶ የማነ ተስፋ ሚካኤል ገሊጾም። ብተመሳሳሊ ኣብ ንኡስ ዞባ ደቀምሓረ ተምሃሮ ኣብያተ ትምህርቲ ካልኣይ ደረጃ ብ17 ሰነ ንስድራ ስዉኣት ገንዘባዊ ሓገዝ ኣበርኪቶም። ኣብ ኣዳራሽ ንኡስ ዞባ ደቀምሓረ ዝተኻየደ ስነ ስርዓት ኣመሓዳሪ እቲ ንኡስ ዞባ ኣቶ የማነ ኣበራ፣ እቲ ብተምሃሮ ዝተወስደ ተበግሶ ኣካል ትግባር ሕድሪ ሰማእታት ከም ዝኾነ ብምጥቃስ፣ ብስም ምምሕዳር ምስጋና ኣቕሪቡ። ብዘይካዚ፣ ሎም ዓመት ናብ ሳዋ ዝወርዱ ልዕሊ 200 ተምሃሮ 11 ክፍሊ ብ18 ሰነ ዛዛሚ ኲናት ናጽነት ኣብ ዝተኻየደሉ ታሪኻዊ ቦታታት ግንባር ደቀምሓረ ዑደት ወዲቦምን ብሰብ ውዕሎ መግለጺ ተዋሂቦምን። ኣብ ተመሳሳሊ ዕለት ኣብ ሰዓታት ንግሆ ነበርቲ ሓሙሽተ ምምሕዳራት ከባቢ ንኡስ ዞባ ደቀምሓረ ወፈራ ጽሬትን ምኹስኳስን ከካይዱ ከለዉ፣ ኣብ ሰዓታት ምሸት ድማ ህዝብን ሰራዊትን ዝተሳተፍዎ መደብ ዝኽሪ ሓበን ከም እተኻየደ ወኪል ኤሪና ሓቢሩ። ዝስዕብ ዜናታት ሃገራት ወጻኢ ክኸውን ዝኸበርኩም ተዓዘብቲ ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ እዩ። ዝኸበርኩም ተዓዘብቲ ስለ ምክትታልኩም ኣዝየ የመስግን። ዜና ወጻኢ። ፕረዚደንት ሰሪል ራማፎሳ ንካልኣይ 5 ዓመት እብረ ንሪፓብሊክ ደቡብ ኣፍሪቃ ክመርሕ ትማሊ 19 ሰነ ቃለ መሓላ ፈጺሞም። ፕረዚደንት ራማፎሳ ዝመርሖ ሰልፊ ኣፍሪቃዊ ሃገራዊ ባይቶ ማለት ANC ዝሓለፈ ግንቦት ኣብ ዝተኻየደ ባይታዊ ምርጫ ዓብላል ድምጺ ክረክብ ብዘይምኻሉ ምስ ካልኦት ሰልፍታት ተላፊኑ መንግስቲ ክቐውም በቒዑ ዘሎ። ፕረዚደንት ራማፎሳ ኣብ ዘስምዖ መደረ ሓያሎ ፖለቲካውያን ሰልፍታት ዘጣመረ መንግስቲ ክቐውም ምብቅዑ ንሃገሩ መፈለምታ ናይ ሓድሽ መድረኽ ከም ዝኾነ ብምጥቃስ ዘይምዕሩይነት ንምቅላስ ከም ዝሰርሕ ቃል ኣትዩ። ሰልፊ ANC ኣብቲ ምርጫ ኣብ 40 ሚእታዊት መናብር ክዕወት እንከሎ፣ ቀንዲ ተቓዋሚ ሰልፊ ማለት DA ድማ ኣብ 22 መናብር ምዕዋቱ ዝጠቐሱ ጸብጻባት፣ ክልቲኡ ፖለቲካዊ ሰልፍታት ምስ ካልኦት ሰልፍታት ተላፊኖም መንግስቲ ምቋሞም ኣብ ፖለቲካዊ መስርሕ እታ ሃገር ዓብዪ ዝላ ከም ዝኾነ ምስታ ሃገር ቅርበት ዘለዎም ወገናት ገሊጾም። ኣብ ከባቢ ሃገራዊ መዕርፎ ነፈርቲ እንጀሜና ጫድ ኣብ ዝተደኮነ መኽዘን ኣጽዋር ብዘጋጠመ ሓደጋ ባርዕን ነትጉን ተተኮስትን ሰብኣውን ንዋታውን ክሳራታት ከም ዘውረደ ተሓቢሩ። በቲ ብ18 ሰነ ኣብ እዋን ለይቲ ዘጋጠመን ዛጊት ጠንቁ ዘይተነጸረ ሓደጋ ብውሕዱ ትሽዓተ ሰባት ከም ዝሞቱን ኣስታት 50 ከም ዝቖሰሉን ሰብ መዚ ጫድ ገሊጾም። መብዛሕትኦም ዝቖሰሉ ህሱያት ምዃኖም ዝሓበሩ እቶም ሰብ መዚ፣ ቁጽሪ ግዳያት ክዛይድ ከም ዝኽእል ኣሚቶም ኣለዉ። ኣብ ልዕሊ ኣባይቲ፣ መካይንን ካልእ ትሕተ ቅርጽን ዕንወት ከም ዝወረደ እውን ተሓቢሩ። ኣብቲ ቦታ ሓደጋ ዝበጽሐ ፕረዚደንት ማህመት ኢድሪስ ደቢ ንስድራ ግዳያት ጽንዓት ብምምናይ፣ ጠንቂ እቲ ሓደጋ ክምርመርን ዘድሊ ስጉምቲ ክውሰድን ኣዚዙ ኣሎ። ኣሜሪካ ብጉዳይ ልኡላዊት ኣካል ቻይና ዝኾነ ደሴት ታይዋን ትፍጽሞ ዘላ ምትእትታው ንምትፍናን ክልቲኤን ሃገራት ናብ ሓደገኛ ኣንፈት ይመርሖ ከም ዘሎ ምስቲ ዞባ ቅርበት ዘለዎም ተንተንቲ ገሊጾም። እዚ ዝተሓበረ መንግስቲ ኣሜሪካ 360 ሚልዮን ዶላር ዝግመት ወተሃደራዊ ኣጽዋርን ቴክኖሎጂን ንደሴት ታይዋን ክሸጠላ ከም ዝወሰነ ኣብ ዝተጋወሓሉ እዩ። ኣፈኛ ምክልኻል ኣሜሪካ ኣብ ዝሃቦ መግለጺ፣ ብመሰረት እቲ ውሳነ ደሴት ታይዋን ሚሳይላትን ሰብ ኣልቦ ነፈርትን ዝርከቦ ወተሃደራዊ ንዋትን ቴክኖሎጂን ክትዕድግ ከም እትኽእል ኣፍሊጡ። ኣቐዲማ ቻይና ንተመሳሳሊ ስጉምቲ ኣሜሪካ ብልዕሊ ኣብቲ መስርሕ ዝተዋፈራ ኩባንያታት መፍረ ኣጽዋር እገዳታት ብምጽናዕ መልሰ ግብሪ ከም ዝሃበትሉ ይዝከር። ብተወሳኺ ቻይና ግዳማዊ ስግኣት ንምምካት ዝዓለመ ወተሃደራዊ ልምምዳት ከተካይድ ምጽናሓ ይግለጽ። ምትእትታው ኣብ ጉዳይ ደሴት ታይዋን ሓደ ካብቲ ኣሜሪካ ንገስጋስ ቻይና ንምዕንቃጽ እትጥቀመሉ ሽርሕታት ከም ዝኾነ ጸብጻባት የነጽሩ። ሩስያ ከም ኣካል እቲ ወታደራዊ ዓቕማ ንምድንፋዕ ተካይዶ ዘላ ንጥፈታት ትማሊ 19 ሰነ ፈተነ ክሩዝ ሚሳይል ካብ ሳብማሪን ኣካይዳ። እቲ ሚሳይል ዕላማኡ ብልክዕ ናይ ምውቃዕ ልዑል ብቕዓት ከም ዘለዎ ዝገለጸ ሚኒስትሪ ምክልኻል ሩስያ፣ ናይ ምክልኻል ዓቕሙ ኣብ ምድንፋዕ ኣገዳሲ ተራ ከም ዝህልዎ ኣረዲኡ። ሩስያ ኣብ ዝሓለፈ መጋቢት እውን ዕዉት ክትብል ዝገለጸቶ ኣህጉር ሰገር ባላስቲካዊ ሚሳይል ከም ዝፈተነ ዝዝከር እዩ። እቲ ዘመናዊ ኣጽዋር ካብ 11,000 ክሳብ 12,000 ኪሎ ሜትር ርሒቑ ንዝርከብ ዒላማ ብልክዕ ናይ ምውቃዕ ዓቕሚ ከም ዘለዎ እዩ ዝግለጽ። ስግኣት ኪዳን ሰሜን ኣትላንቲክ ኔቶ እናዓበየ ይመጽኣ ከም ዘሎ ትሕብር ሩስያ፣ ኣቐዲማ ልዕሊ ፍጥነት ድምጺ ዝውንጨፍ ሚሳይል ናብ መሳርዕ ምክልኻላ ከም ዝጸንበረት ይፍለጥ። እዚ ከምዚ ኢሉ እንከሎ፣ ኣሃዱ ሓይሊ ባሕሪ ሩስያ ካብ 18 ክሳብ 28 ሰነ ዝቕጽል ልምምድ ኣብ ህንዳዊ ውቅያኖስ የካይድ ኣሎ። እቲ ልምምድ ዓቕሚ እቲ ኣሃዱ ብምድንፋዕ ማያዊ ግዝኣት ሃገሩ ንምውሓስ ዝዓለመ ምዃኑ ሚኒስትሪ ምክልኻል ሩስያ ኣፍሊጡ። ኣብ 2024 ሕጽረት ባጀት ኣሜሪካ ብ27 ሚእታዊት ከም ዝወሰኸ ስታትስቲካዊ ጸብጻባት እታ ሃገር ሓቢሮም። እቲ ኣሃዝ ኣብዚ ዓመት እዚ 1.9 ትሪልዮን ዶላር ከም ዝበጽሐ ዝጠቐሱ እቶም ጸብጻባት፣ ካብ 2025 ክሳብ 2034 ተመሳሳሊ ናህሪ ከርኢ ከም ዝኽእል ኣሚቶም። ኣሜሪካ ስግር ባሕሪ ኣብ እተካይዶ ወተሃደራዊ ወፍሪ ተህልኾ ገዚፍ ባጀት ካብ ጠንቅታት ናይቲ ቁጠባዊ ክስተት ምዃኑ ክፍለጥ ተኻኢሉ ኣሎ። እዚ ከምዚ ኢሉ እንከሎ፣ ቁጠባዊ ዝቕባበ ኣሜሪካ ኣብ ዝሓለፈ ወርሓት መጋቢት፣ ሚያዝያን ግንቦትን ናብ ኣስታት 4 ሚእታዊት ከም ዝደየበ ጸብጻባት ኣነጺሮም። ኣብ ዋጋ ነዳዲ፣ ክራይ ኣባይትን ካልእ መሰረታዊ ጠለባት ህይወትን ዝረአ ዘሎ ናህሪ ቀንዲ ጠንቂ ናይቲ ዝቕባበ ምዃኑ ክኢላታት እቲ ዓውዲ ይሕብሩ። ኣብዚ እዋን እዚ ሃገራዊ ዕዳ ኣሜሪካ 34 ትሪልዮን ዶላር በጺሑ ከም ዘሎ እዮም ጸብጻባት ዘነጽሩ። ዜና ንምዝዛም ቀንዲ ነጥብታቱ ክደግመልኩም። 20 ሰነ መዓልቲ ሰማእታት ኤርትራ ውሽጢ ሃገርን ወጻእን ብልዑል ሓበን ተዘኪራ። ስለ ህዝብን ሃገርን ዝተበጀው ሰማእታት ኤርትራ ጸሎተ ፍትሓትን ዱዓን ተኻይዱ። መዓልቲ ሰማእታት ብደረጃ ዞባ ደቡብ 20 ሰነ መዓልቲ ሓበን ብዝብል ቴማ ብልዑል ሓበን ተዘኪራ። ኣብ ዜናታት ወጻኢ፣ ፕረዚደንት ሰሪል ራማፎሳ ንካልኣይ እብረ ንሪፓብሊክ ደቡብ ኣፍሪቃ ክመርሕ ቃለ መሓላ ፈጺሙ። ኣብ ጫድ ኣብ መኽዘን ኣጽዋር ብዘጋጠመ ሓደጋ ባርዕን ነትጉን ሰብኣውን ንዋታውን ክሳራታት ወሪዱ። ኣሜሪካ 360 ሚልዮን ዶላር ዝግመት ወተሃደራዊ ኣጽዋርን ቴክኖሎጂን ንደሴት ታይዋን ክሸጠላ ወሲና። ዝኸበርኩም ተዓዘብቲ፣ ንሎሚ ቀትሪ ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ምስ ተረፉ መደባት ኤር ቲቪ ሓድገኩም ብወገነይ። ሰላም።